ሰላም፣ ከመይ ቀኒኹም ክቡራት ተኸታተልተይ? ሎሚ ሓንቲ ሕቶ ክሓተኩም። ኣብ ደገ ገዛኹም ሰለስተ ጋይሽ ኣለዉ ንበል። እቲ ሓደ ሃብቲ፣ እቲ ሓደ ዓወት፣ እቲ ሳልሳይ ከኣ ፍቕሪ። ካብዞም ሰለስተ ሓደ ጥራይ ክትመርጽ እንተዝፍቀደካ ንመን ምመረጽካ? ዝበዝሐ ሰብ ገንዘብ ወይ ዓወት ይመርጽ ኮይኑ ይስምዓኒ። እዛ ዛንታ እዚኣ ግን እቲ ናይ ሓቂ ምስጢር ዓወት ኣበይ ከም ዘሎ ክትነግረና እያ። ክሳዕ መወዳእታ ምሳይ ጽንሑ። ሓደ እዋን ሓንቲ ሰበይቲ ካብ ቤታ ክትወጽእ ከላ ሰለስተ ጭሕሚ ዘለዎም ኣረጋውያን ኣብ ቅድሚ ማዕጾ ቤታ ኮፍ ኢሎም ረኣየት። ንሳ ንዓኣቶም ቅድሚ ሕጂ ኣይትፈልጦምን ነበረት። "ኣይፈለጥኩኹምን፣ ግን ዝጠመኹም ይመስለኒ። በጃኹም ናብ ገዛ እተዉ እሞ ገለ ነገር ክህበኩም ክትበልዑ" በለቶም። እቶም ኣረጋውያን ድማ "ሰብኣይኪ ኣብ ገዛ ኣሎ ዶ?" ኢሎም ሓተትዋ። ንሳ ድማ "ኣይፋል፣ ወጺኡ ኣሎ" በለቶም። ንሳቶም ድማ "እንተዘይሃልዩ ክንኣቱ ኣይንኽእል ኢና" በልዋ። ምሸት ሰብኣያ ምስ ተመልሰ እቲ ዘጋጠመ ኩሉ ዝርዝር ኣቢላ ነገረቶ። ንሱ ድማ "ሕጂ ተመሊሰ ስለ ዘለኹ ክኣትዉ ከም ዝኽእሉ ንገርዮም" በላ። እታ ሰበይቲ ወጺኣ "ሰብኣየይ ተመሊሱ ኣሎ እሞ ንዑ እተው" ኢላ ክኣትዉ ዓደመቶም። እቶም ኣረጋውያን ግን ከምዚ በልዋ፣ "ሰለስቴና ብሓንሳብ ሓቢርና ናብ ገዛ ክንኣቱ ኣይንኽእልን ኢና" በልዋ። እታ ሰበይቲ ደንጺዋ ተገሪማ እንዳጠመተቶም "ስለምንታይ?" ኢላ ሓተተቶም። ሓደ ካብቶም ኣረጋውያን ነቶም ኣዕሩኹ እናመልከተ ከምዚ ኢሉ ነታ ሰበይቲ ኣላለያ፣ "እዚ ስሙ ሃብቲ እዩ፣ እዚ ካልኣይ ድማ ዓወት እዩ፣ ኣነ ድማ ስመይ ፍቕሪ እዩ። ሕጂ ናብ ሰብኣይኪ ተመሊስኪ ኪዲ እሞ ካብ ሰለስቴና ንመን ከም ትእትዉ ከም ትመርጹ ምስ ሰብኣይኪ ተማኺርኪ ምጺ" በላ። እታ ሰበይቲ ናብ ውሽጢ ኣትያ ንሰብኣያ ነገረቶ። ሰብኣያ ኣዝዩ ተሓጎሰ። "እንታይ ዝበለ ዕድል ደኣ እዩ ዝወደይ? ሃብቲ ንጸውዓዮ፣ ንሱ እንተኣትዩ ገዛና ብገንዘብ ክመልእ እዩ" በላ። ሰበይቲ ግን ምስ ሓሳቡ ኣይተሰማምዐትን። ከምዚ ኸኣ በለቶ፣ "ንዓወት ዘይንጽውዖ፣ ሽዑ ኩሉ ዘዝሓዝናዮ ክሰልጠና እዩ" በለቶ። ኣብቲ ኩርናዕ ኮይና ትሰምዕ ዝነበረት ጓሎም ድማ ጎይያ መጸት። "ንፍቕሪ ዘይንጽውዖ ካብ ዝበልኩሞስ ገዛና ብፍቕሪ ክምላእ ዶ ኣይሓይሽን?" ኢላ ሓሳብ ሃበቶም። እቶም ሰብ ሓዳር ብሓሳብ ጓሎም ተሰማምዑ። "ጓልና ሓቃ እያ፣ ንፍቕሪ ንጸውዓዮ" ተባሃሃሉ እሞ እታ ሰበይቲ ወጺኣ "ካባኹም እቲ ፍቕሪ ዝበሃል መን እዩ? ንዑ ኢና መሪጽና፣ ንሱ ንቤትና ክኣቱ ንደሊ ኢና" በለቶም። እቲ ፍቕሪ ዝተባህለ ኣረጋዊ ተሲኡ ናብቲ ገዛ ክኣቱ ጀመረ። ሰበይቲ ምስ ረኣየቶም እቶም ካልኦት ክልተ ሃብትን ዓወትን እውን ተንሲኦም ክስዕብዎ ጀመሩ። እታ ሰበይቲ ገሪምዋ፣ "ኣነ እኮ ንፍቕሪ ጥራይ ዓዲመዮ፣ ንስኻትኩም መን እዩ ዓዲሙኩም? ስለምንታይ ከ ክትኣትዉ ትደልዩ ኣለኹም?" ኢላ ሓተተቶም። እቶም ኣረጋውያን ብሓባር ከምዚ ኢሎም መለሱላ፣ "ንሃብቲ ወይ ንዓወት እንተትዕድሚ እቶም ካልኦት ክልተ ኣብ ደገ ምተረፍና ነይርና። ንስኹም ግና ንፍቕሪ ስለ ዝዓደምኩም ንሱ ኣብ ዘለዎ ቦታ ንሕና እውን ኩልና ምስኡ ንኸይድ ኢና። ምኽንያቱ ፍቕሪ ኣብ ዘለዎ ቦታ ሃብትን ዓወትን ወትሩ ምስኡ ኣለዉ" ክብሉ መለሱላ ንብለኩም። ፍቑራት ተዓዘብተይ፣ እዛ ዛንታ እትምህረና ዓብዪ ምስጢር ኣሎ። ኣብዚ ግዜ እዚ ኩልና ንሃብትን ንዓወትን ክንብል ብዙሕ ንጎይ፣ ንደክም፣ ንሃልኽ ኣለና። መዓልታዊ ንሰርሕ፣ ንጽዕር፣ ንጭነቕ፣ ግን ብዙሕ ሰላምን ፍቕሪ ስድራ ቤትን ንስእን። እቲ ምስጢር ግን እዚ እዩ። ፍቕሪ ኣብ ዘለዎ ቦታ ሃብትን ዓወትን ባዕሎም ተኸቲሎም ይመጹ። ፍቕሪ ኣብ ስራሕካ እንተሃሊካ ዓወት ባዕሉ ይመጽእ። ፍቕሪ ኣብ ስድራ ቤትካ እንተሃሊካ እቲ ዘለካ ንእሽተይ ሃብቲ እኳ በረኸት ይህበካ። ስለዚ መጀመርያ ኣብ ውሽጥኻ ኣብ ከባቢኻ ፍቕሪ ንምፍጣር ጽዓር። እቶም ካልኦት ነገራት ብተፈጥራዊ መገዲ ክስዕቡኻ እዮም። ንስኻትኩም ከ እንታይ ትመርጹ? ኣብ ገዛኹም ክኣቱ ትደልይዎ ጋሻ መን ክኸውን ትደልዩ? ርእይቶኹም ኣብ ታሕቲ ጸሓፉለይ። እዚ ቪድዮ እንተ ደኣ ፈቲኹምዎ ላይክ ብምግባር ናብ ቀረብትኹም ክበጽሕ ሸር ግበርዎ። ስለ ዝተኸታተልኩምኒ የቐንየለይ። ኣብ ኩሉ ኩርናዓት ዓለም ኮንኩም መደብ ፊላዊ ሕጋዊ ትከታተሉ ሰዓብትና ሰላም። ኣብ ህይወትኩም ፍቕርን ሰላምን እናተመነና ኣብዛ ቻነል እዚኣ መሃርን ጠቓምን ትሕዝቶታት ሒዝና ከምኡ እውን መሳጢ ዝኾነ ዛንታታት ናባኹም ክነቕርብ ምዃንና ክንሕብረኩም ንፈቱ። ናይቲ ኩሉ ሳዕ ዝቐርብ መሃሪ ትሕዝቶታት ተኻፈልቲ ንምዃን ሳብስክራይብ ብምግባር ቤተሰብ ናይዛ ቻነል እዚኣ ክትኮኑ።